እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ሓሙስ ሓሙስ ንፍርቂ ሰዓት ካብ ሰዓት 8 እስካብ ሰዓት 8:30 ብኣቆጻጽራ ኤርትራ ኣብ ሳተላይት ናይልሳት 11678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት መንእሰያት ኤርትራውያን ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ከመይ ቀኒኹም ክቡራት ተኸታተልቲ ሬድዮ መድረኽ መደብ መንእሰያት? ሎሚ 20 ሕዳር ከም ኣመልና ዝተፈላለየ ኣርእስቲ ዘለዎ መደብ ሒዝናልኩም ቀሪብና ኣለና። ኣነ ፌሩዝ ቀይሲ እየ። ከምቲ ወትሩ ድማ ኤዲ ተስፋይ መደብና በቲ ልዙብ ሓሳቡ ክድምድመልና እዩ እሞ ሰናይ ምክትታል። ንመጀመርያ ግዜ እየ ብትብዓት ብርዐይ ኣልዒለ ክጽሕፍ ተበጊሰ። ብድምፀይ መልእኽተይ ከሕልፍ እንተዝኽእል እውን ደስ ምበለኒ። ግን ዘለኽዎ ህይወት ኣይፈቕደለይን እሞ ድምፂ መድረኽ መደብ መንእሰያት ነዛ መልእኽተይ ከተመሓላልፉለይ ይምሕፀን። ኣብ ውሽጢ ኤርትራ ኮይንካ እውን ብስምካ ክትጽሕፍ ዘይከኣል ስለ ዝኾነ ናይ ብርዒ ስመይ ራህዋ ክትኮነለይ መሪጸ ኣለኹ። ምኽንያት ኣለኒ። ራህዋ ንሃገረይን ንህዝበይን እናተመነኹ ቁሩብ ናይ ራህዋ ጩራ ድማ ዝረኣኹ ኮይኑ ስለ ዝተሰማዓኒ። ካብ ሎሚ ንኔው ራህዋ ክጽዋዕ እሞ ተሳትፎይ ክቕጽል መሪጸ። ሰለስተ መልእኽቲ እየ ከመሓላልፍ ደልየ ንሎሚ። እታ ቀዳመይቲ ነቶም ኣዳለውቲ ሬድዮ መድረኽ መደብ መንእሰያት ብጣዕሚ ከመስግነኩም ይፈቱ። እዚ መደብ እዚ ንዓይ ካብ ድቃሰይ እዩ ባራቢርኒ፣ ኣተባቢዑኒ። ምሳኹም ብዓቕመይ ክሳተፍ ካብ ውሽጢ ሃገር ኮይነ ድማ ኩነታት ብዘፍቅዶ ክሰርሕ ምዃነይ ምስ ነብሰይ መብጽዓ ኣትየ ከም ዘለኹን ተበጊሰ ከም ዘለኹን ንምግላጽ እዩ። እታ ካልአይቲ ኣብዘን ዝሓለፋ ዝተኸታተልክወን መደባት ነቶም ፌሩ ዘቕረበቶም ሰባት ማለት ኤዲ ተስፋይ፣ ልዋም ከምኡውን ቬሮኒካ ብጣዕሚ እዩ ተመሲጠ። ንስኹም ኣብ ዝሓሸ ኩነታት ናይ ናብራን ዝሓሸ ዕድላት ንመጻኢ ዕድልኩምን ኮይንኩም ምእንቲ ሃገርኩም ብፍላይ ድማ ምእንታና ማለት ኣብ ውሽጢ ኤርትራ ዘለና መንእሰያት ተሓሊቕኩም ብጣዕሚ ኣድማዒ ዝኾነ ስርሓት ከተካይዱ ምኽኣልኩም እናመስገንኩ ቀጽልዎ። ንሕና እውን ኣብ ጎንኹም ኣለና ክብለኩም ይፈቱ። እታ ሳልሰይቲ ድማ ኣብዘን ዝቐረባ መደባት እቲ ኣዝዩ ዝመሰጠኒ ነገር እንተሎ ክሳብ ክንደይ ብሓባር ትሰርሑ ከም ዘለኹም ክርዳእ ምኽኣለ እዩ። ቃለ መጠይቕ ምስ ኣባላት ዓርቢ ሓርነት፣ መልእኽቲ ካብ መጽሔት ሪፓብሊክ፣ ቃለ መጠይቕ ምስ ኣባላት ኮሚሽን ኦፍ ኢንኳይሪ፣ ቀጻሊ መደብ ካብ ተምሃራይ ኤዲ ወዘተ ክከታተል እንከለኹ ለካ እዚ ተፈላለየና ኣበርቲዑ ዝሰርሕ ዘሎ መንግስትናሲ ንዓና ጥራይ እዩ ኣብ ራዕዲ ኣእትዩና እምበር እቶም ኣሕዋትና ኣብ ወጻኢ ዘለኹምሲ ብሓባር እዮም ዝሰርሑ ዘለዉ ዝብል ኣተሓሳስባ ዓቢ ሞራል ሂቡ ካብ ሕልመይ ኣበራቢሩኒ። ካብ ራዕዲ ኣውጺኡኒ ኣሎ። ብፍላይ ነዞም ኣብ ውሽጢ እዚ ዓፋኒ ስርዓት ኮንኩም ብትብዓት ትሰርሑ ዘለኹም ኣባላት ዓርቢ ሓርነት፣ ኣጆኹም! ኣብ ሓደ መስመርን ዕላማን ምሳኹም ኣለኹ ይብል። እቲ ሕልምና ጋህዲ ከም ዝኸውን ዘረጋግጽ ስጉምትኹም ድማ ክስዕቦ ምዃነይ የረጋግጸልኩም። ፌሩዝ ምስ መሳርሕትኺ ድማ ቀጽልዮ ይብል። ነዞም ኣብ ውሽጥን ኣብ ደገን ዘለና መንእሰያት ድማ እንቋዕ ኣራኸበና፣ ሓሳብ ንሓሳብ ክንለዋወጥ ዘኽእለና መድረኽ ረኺብና እናበልኩ ንኽንቅጽሎ ይላቦ። የቐንየለይ። ዝኸበርኩም ተኸታተልቲ፣ እዚኣ ክንሰምዓ ዝጸናሕና ደብዳቤ ካብ ውሽጢ ሃገር ካብ ራህዋ እያ መጺኣትና። ራህዋ የቐንየልና፣ ደሃይኪ ኣይፈለየና እንዳበልና ናብ ዝቕጽል መደብና ከነሰጋግረኩም። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ መስጊድ፣ ዓደይ ዓዲ ደብሪ፣ ዓዲ ምብህሃል፣ ዓዲ ስኒት ፍቕሪ፣ ጽላልኪ ሓድነት፣ መቐነትኪ ባሕሪ፣ ንስኽስ ዘለዓለም ከቢርኪ ንበሪ። ዓደይ ዝሰገርኪ ንግብጸትን ናቕፋን፣ ዓደይ ዝኸፈልኪ መርሃዊ ምስ ዓፋን፣ እቲ ምንታይ ዲና ሰሚናኪ ዝፋን፣ ማሙቕ ኮንኪ እንዲኺ ዝያዳ ንሓለፋን። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓብይተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ፣ ዓደይ መዓር ወለላ፣ ዓደይ መዓር ወለላ፣ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ፣ ማእከላይ ምብራቕ ዛዊነ ዛዊነ፣ ኣሜሪካ ዛዊነ ዛዊነ፣ ኣብ ኤውሮጳ ዛዊነ ዛዊነ፣ ኣብ ካናዳ ዛዊነ ዛዊነ፣ ኣውስትራልያ ዛዊነ ዛዊነ፣ ንሃገረይ ትመስል ሲነ። ከላዕላ ሃገረይ ከላዕላ ከላዕላ ክብረተይ ከላዕላ ከላዕላ ሪመይ ዋጋ ደመይ ክብላ ወይ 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 ባሕሪ ነገስታት ከላዕላ። ዓደይ ዓዲ ጥሪት ዓዲ መዓር ጸባ ዓዲ ልሙዕ ሸኻ ዓዲ ሃብታም ሩባ እምነትኪ ዓበይቲ ስግደልኪ ንሰማይ መሬትኪ ወሃቢ ረሃጽኪ እኽሊ ማይ። ዓደይ ተሓፋሪት ካብ ጥንቲ ጥቅምቲ ዓዲ ናይ ራእስታት ዓዲ መኳንንቲ ዓወት ሕላገትኪ ንድሎ ብድሎ ዓዲ ናይዞም ክልተ ዋርሳይ ከኣሎ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣደይ ሓላለይ መዓር ወለላ ጽቡቕ ሓወይ ዝሓለፈላ ዝፈትዎ ዓርከይ ዝሓለፈላ መተዓቢተይ ዝሓለፈላ ወዲ ትምህርተይ ዝሓለፈላ ወዲ ኣሃደይ ዝሓለፈላ ኣነ ንባዕለይ ዝኸርተት ኩላ ኣነ ንባዕለይ ዝደመኹላ ዓደይ መዓር ወለላ ዓደይ መዓር ወለላ ዓደይ ጅግና ጽላላ። ስለዚ ኢና ንብል ኤርትራና ወይ ሞት፣ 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 ኤርትራ ወይ ሞት፣ ኤርትራ ወይ ሞት፣ ኤርትራ። ስመር ወዲ ሃገር ተኣምር ፍጠር፣ ስመር ወዲ ሃገር ተኣምር ፍጠር። ኣብ ኣፍሪቃ ዛዊነ ዛዊነ ማእከላይ ምብራቕ ዛዊነ ዛዊነ ኣሜሪካ ዛዊነ ዛዊነ ኣብ ኤውሮጳ ዛዊነ ዛዊነ ኣብ ካናዳ ዛዊነ ዛዊነ ኣውስትራልያ ዛዊነ ዛዊነ ንሃገረይ ትመስል ሲነ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሓላፍነትና ከም መንእሰያት። ኤርትራ ብሰንኪ ዘለዋ ኣገዳሲ ስትራቴጂካዊ ኣቀማምጣን ማራኺ ባህርያዊ ጸጋታትን ኣብ ፖለቲካ ዓለምና ብዝመጸ ሓያል ክትጥመትን ንመግዛእቲ ክትፍረድን ጸኒሓ ኣላ። እዚ ኩነት እዚ ድማ ታሪኽ ኤርትራዊ ወለዶታት ታሪኽ ናይ ቃልሲ ንመግዛእትን ብድሆን ገይርዎ ኣሎ። ከምቲ ኩላትና እንፈልጦ ድማ ኣቦዋትናን ኣዴታትናን ተስፋ ከይቆረጹ ስለ ዝተቓለሱን ነንዝመጸ መግዛእታዊ ሓይሊ በብዝርድኦን ኩነታት ብዝፈቕዶን ናይ ቃልሲ ኣገባብ ተጠቒሞም ሃገርና ልኡላውነታ ዘረጋገጸት ነጻ ኤርትራ ከም እትኸውን ገይሮም። እዚ ምርጫ ንህላዌ ነጻ ኤርትራ ብዘይሕለል ቃልስን ብዲሞክራሲያዊ ምርጫን ህዝቢ ኤርትራ ንናጽነት ብረፈረንደምን ከም ዝረጋገጽ ኮይኑ። ይኹን ደኣ እምበር ሕማቕ ኣጋጣሚ እቲ ናጽነት ኣረጋጊጹ ኣብ ስልጣን ዘሎ ሓይሊ ካብ ኣፍንጭኡ ኣርሒቑ ዘይሓስብ፣ ሓልዮት ህዝቡ ዘይብሉ፣ ስሱዕ ናይ ስልጣን ህርፋኑ ንምርዋይ ደኣ እምበር እቲ ግጉይን ኣዕናውን ጉዕዞኡን ፖለቲካዊ ሜላታቱን ክሳብ ክንደይ ንኤርትራ ናብ ሓደጋ የእትዋ ከም ዘሎ ክርኢ ዘይክእል ዕዉር ትምክሕተኛ ጉጅለ እዩ። ኣብዚ ህልው ኩነታት እዚ ድማ ኩላትና መንእሰያት ሃገርናን ናጽነትናን ከነድሕን፣ ንህዝብና ድማ ካብ ዝኣትይዎ ዘሎ ናይ መነባብሮ ሕሰም ከነውጽእ ሓላፍነት ኣሎና። እዚ ከቢድ ሓላፍነት እዚ ምስዚ ብሓባር ብዘተ ምስራሕን ናይ ዴሞክራሲያዊ ኣሰራርሓ ኣዕኑድ ዘይርዳእን ፋሽስታዊ ዝኾነ መንግስቲ ክስራሕ ስለ ዘይከኣል፣ እቲ እንኮ ምርጫና ነዚ ዘሎ ዲክታቶርያዊ ስርዓት ኣውዲቕካ ሓደ ህዝባውን ዴሞክራሲያውን ዝኾነ መንግስቲ ምምስራት እዩ። ነዚ ረዚን ዕማምን ሓላፍነትን ብቑዓት ንኽንከውን ድማ ብቐዳምነታት ሰሪዕና ብዕቱብ ክንሪኦምን ክንሰርሓሎምን ዝግብኣና እጃምና ከነልዕል ብሃገርን ብህዝብን ንሕተት ኣሎና። ብቐዳምነት ሓድነትና ኣትሪርና ብሓባር ናይ ምስራሕ ዓቕምና ከነዕቢ ይግባእ። ንሕና ከም መንእሰያት መጠን ኣብ መንጎና ናይ ኣተሓሳስባ ይኹን ኣረኣእያ ፍልልያት ክህሉ ከም ዝኽእል ተቐቢልና ኣብ ሓድሕድና ክንከባበርን ናይ ምጽውዋር ዓቕምና ከነዕብን ኣሎና። ናይ ኣረኣእያ፣ ኣተሓሳስባ፣ ፖለቲካዊ መርገጺታት፣ ሃይማኖታዊ እምነታት ይኹን ካልእ ብሰንኪ ናይ ስራሕ ዓውድታትን ናይ ከባብያዊ ጽልዋታትን ክመጽእ ንዝኽእል ፍልልያት ብእወታዊ ዝኾነ ኣቀባብላን ኣፍልጦን እንተ ደኣ ክንሰርሓሉ ክኢልና፣ ሃብትና ምዃኑ ክንኣምንን ክሳብቲ ዝለዓለ ደረጃ ክንጥቀመሉን ከነስተማቕሮን ንኽእል። ብሓጺሩ፣ ብዙሕነትና ብምዕቡል ባህልን ግሉጽነትን ምክብባርን ተጻዋርነትን ምስ እንጥቀመሉ ሃብትን ጸጋን ወለዶና እዩ። ብኻልኣይ ደረጃ ክረአ ዘለዎ እውን እቲ ኣብዚ ግዜ እዚ ካባና ሓሊፉ ንምሉእ ዓለም እውን ኣተሓሳሳቢ ኮይኑ ዘሎ ጉዳይ ስደት ኤርትራዊ መንእሰይ እዩ። ኣብዚ ንኹሉ ኤርትራውን ካልኦትን ብሩህ ኮይኑ ከም ዘሎ፣ ጠንቂ ናይዚ ስደት እዚ ድሌት ኤርትራዊ መንእሰይ ንስደት ዘይኮነ፣ ድሌት እቲ ዘሎ ዲክታቶርያዊ መንግስቲ መንእሰያት ሃገር ገዲፎም ክወጹ፣ ንሱ ድማ ስልጣን ብሒቱ ህዝቢ ክጭፍልቕን ዕድመ ስልጣኑ ከናውሕን እዩ። መንእሰያት ዓዶም ገዲፎም ክወጹ እንከለዉ ምርጫኦም ከም ዘይኮነ ብሩህ እዩ። ነዚ ዘረጋግጽ ብዙሕ ኣብነታትን መግለጺታትን እኳ እንተሎ፣ ብዓቢኡ ግን መንእሰያት ኣሕዋትናን ኣሓትናን እቲ ኣብ ጉዕዞኦምን መጻኢኦምን ዝጽበዮም ዘሎ ሰናይ ዘይኮነስ ሞትን ስቓይን ዝመደምደምትኡ ባሕርን ምድረ በዳን ምዃኑ እናፈለጡ እዮም ዝወጹ ዘለዉ። እዚ ኩነት እዚ ዝምልሶ ሕቶ እንተልዩ ድማ፣ መንእሰያት ኤርትራ ክሳብ ክንደይ ኣብ ሃገሮም ከፊእዎም ብድሕሪት በቲ ዘሎ መንግስቲ ንክወጹ ይድፍኡ ከም ዘለዉ ዘረጋግጽ እዩ። ስለዚ መንእሰይ ሃገሩ ገዲፉ ክወጽእ እንከሎ፣ ምድኻም ናይቲ ዲሞክራስያውን ደላይ ፍትሕን ዝኾነ ውሽጣዊ ዓቕምና፣ ደገፍ ድማ ነቲ ብስልጣን ሰኺሩ ዘሎ ዲክታቶርያዊ ስርዓት ምዃኑ ክንርዳእ ይግባእ። ዋላ እኳ ካብ ኤርትራ ወጻኢ ኮንካ፣ በጃኹም ኣብ ውሽጢ ኮንኩም ነዚ እነካይዶ ዘሎ ቃልሲ ምርሑና፣ ኣወሃህዱና፣ ኣንፈትና ኣፍልጡና ክትብል ክብድ ዝብል እንተኾነ፣ እቲ ዝድለ እጃምን ስራሕን ግን ንሱ እዩ። እቲ ኣብ ውሽጢ ዘሎ ኤርትራዊ መንእሰይ እዩ ብሕብረትን ብትብዓትን ነዚ ዘሎ ኩነታት ክቕይርን ነዚ ዘሎ ስርዓት በዲሁ ከውድቕን ዝኽእል። ብድሕሪ እቲ ለውጢ እውን እንተኾነ፣ ሃገር ናይ ምርግጋእ፣ ሰላማውን ዴሞክራስያውን ዝኾነ ናይ መሰጋገሪ መስርሕ ምኽታልን ምፍጻምን፣ ካብኡ ሓሊፉ እውን ህዝባዊ ምርጫታት ምክያድን ንምሉእ ህዝብን ንፖለቲካዊ ሓይልታት ኤርትራን ዝውክል መንግስቲ መስሪቱ ሃገር ናይ ምምራሕን ነዚ ኣጋጢሙ ዘሎ ንሃገርን ህዝብን ዘሳቐየ ቁስሊ ናይ ምሕካምን ሓላፍነት ናይዚ መንእሰይ ወለዶ ሓላፍነት ክኸውን እንከሎ፣ ብዓቢኡ ድማ ነቲ ኣብ ውሽጢ ኤርትራ ኮይኑ ዝቃለስ ዘሎ መንእሰይ ዝምልከት ሃገራዊ ዕማም እዩ። ብሳልሳይ ደረጃ ክረአ ዘለዎ ተራ መንእሰያት ኣብ ወጻኢ ዘለና እዩ። ንሕና መንእሰያት ኣብ ወጻኢ ዘሎና፣ ዋላ እኳ ናብራ ስደት ቀሊል ከም ዘይኮነን፣ ኩላትና እውን ኣብ ውሽጢ ሃገር ዝድገፉን ዝሕገዙን ኣባላት ስድራ ቤት ስለ ዘለውና፣ ናብራ ክኸብደና ከም ዝኽእል ርዱእ እንተኾነ፣ ሃገርና ኤርትራ ናብ ዘይወጽእ ዓዘቕቲ እናኣተወት ትም ኢልና ጉዳይ ናብራና ክንገብር ግን ኣየምሕረልናን እዩ። ንሕና ዓው ኢልና ክንዛረብን ነዚ ህዝቢ ድምጺ ክንኮኖን ይግባኣና። ንሕና ኣብ ብተዛማዲ ዴሞክራሲያዊ ኣሰራርሓን ኣከያይዳን ዘዘውትራ ሃገራት ስለ እንነብር፣ ነቲ ጸጽቡቑ ወሲድና ምስቲ ዘሎና ናይ ምክብባርን ምትሕልላይን ባህልና ኣዛሚድና ሓድነትና ኣደልዲልና ክንሰርሕን ነዚ ዘሎ ስርዓት ንምውዳቕን ንምቕያርን ዓው ኢልና ከነድምጽን ይግባእ። ንሕና ነዞም ኣብ ውሽጢ ሃገሮም ተዓፊኖም ኣብ ናይ ስግኣት ኩነት እንከለዉ ዝቃለሱ ዘለዉ መንእሰያት ኣሕዋትናን ኣሓትናን ክንድግፎምን ክንለኣኾምን ዓቕምና ብዘፍቅዶ ብኹሉ መዳያት ኣብ ቃልሶም ክንጽንበርን ይግባእ። ንሕና ነቲ ዝረኸብናዮ ዕድል ተጠቒምና ነፍስና ብትምህርትን ስራሕን ከነማዕብል እሞ ነታ ብቓልስና እንረኽባ መጻኢት ኤርትራና ብባህሊ ናይ ትምህርቲ፣ ስራሕ፣ ምዕባለ፣ ዴሞክራሲ፣ ምጽውዋርን ካልእ እወታዊ ዝኾነ ባህልታትን ክብርታትን ክንሃንጻ ህዝብና ድማ ክንድብስ ሓላፍነት ኣሎና። ብብርዒ ፌሩዝ ቀይሲ። መንኮን እዩ ኤርትራዊ ሓዉ እንዳተኸብረ ዝስዕስዕ ዶ? ሓዉ ንኽረድእ ዝጎይ መንኩም እዩ? መንኩም እዩ መን ኤርትራዊ? እዚ ደኣ እዚ ወለዶ እዚ መንእሰይ ንኤርትራ ወዳን መሓዛን ጸበባ ሽግራን ምስኣ ዝተኻፈለ ተዓዲሉ ኸክፉ ዘበን ባዶ ምቁር ኩሉ ሙሉ ዕረ። ኣንቱም መሽከዓለልቲ ሰብ ርሑቕ ቀረባ ንቐልዓለም እኳ ሰላም የውርደልና ዝበኻላል ዘረባ። የሕዋተይ፣ ኣዚ ዓደይ፣ መመሊሱ ንብዓታ ብኢሱ፣ መመሊሱ ገዲዱ፣ ዓለም ብዓለሙ በኣ ሰንቢዱ። ሓደ ውላዳ ባሕሪ እንዳተዋሕጠ፣ ሓደ ውላዳ ሲናይ እንዳተሓረደ፣ ስቕ ኣይትብሉን ዶታ ሓቂ እስከ ንዛረብ። ከመይ ኢሉ መጺልኩም ዝቆጻጸም መንጎ? ይትረፍ ጎይታ ሰማይ ደላይ ጽድቂ፣ ሰብ እኳ ዘይፈትዎ ግናይ ጸይቂ። ኤርትራውያን መደብ መንእሰያት እዩ። ክቡራት ተኸታተልቲ መደብ መንእሰያት፣ ቀጺለ ዘቕርበልኩም መንእሰይ ቨነሳ በርሀ ዝተባህለት ኣብ ሽወደን ተወሊዳ ዝዓበየት ጓል 18 ዓመት መንእሰይ እያ። ቨነሳ ምስ መሓዙታ ኮይና ኣብ ዝሓለፈ ዓመት ዋን ደይ ስዩም ዝብል ጎስጓስ ጀሚራ። እዚ ጎስጓስ ብሽም እቲ ተኣሲሩ ዘሎ ኣኮኣ ደኣ ይጀምር እምበር፣ ዋን ደይ ስዩም ንስዩም ጸሃየን ንኹሎም መሳርሕቱን መጋድልቱን ዝጣበቕ፣ ነቲ ጨካን ስርዓትን ስርሑን ዓለም ለኻዊ ኣቃልቦ ንምሃብ ዝጀመረ ጎስጓስ እዩ። ስዩም ጸሃየ ኤርትራዊ ጋዜጠኛ ኮይኑ፣ ኣብዚ እዋን እዚ ድማ ኣብ ቤት ማእሰርቲ ስርዓት ህግደፍ ይርከብ። ስዩም ጸሃየ ብ2001 እዩ ተኣሲሩ። ኣብቲ እዋን እቲ ሰበይቱ ንኻልኣይ ውላዶም ነብሰ ጾር እያ ነይራ። ስዩም ክሳብ ሕጂ ውላዱ ኣይተላለዮን። ሃሎ ቨነሳ፣ ከመይ ኣለኺ? ቁሩብ እስኪ ንገርና ብዛዕባ ናትኪ ባክግራውንድ፣ ዕድሜኺ፣ ሽምኪ፣ ኩሉ። ቫነሳ በርሀ ይበሃል። ኣብ ሽወደን ተወሊደ ዓብየ፣ ግን ወለደይ ክልቲኦም ኣብ 90ታት ካብ ኤርትራ መጺኦም ናብ ሽወደን። 18 ዓመተይ ኣብ መጠረሽታ ዓመት ኣብ ትምህርቲ፣ ብእንግሊሽ እየ ኸዓ ትምህርተይ። ትምህርትኺ እንግሊሽ እዩ? እወ። ኦኬ፣ ኦኬ። ትምህርትኺ እንግሊሽ፣ ሶ ኣብ ዩኒቨርሲቲ ብእንግሊሽ ክትቅጽሊ ኢኺ ማለት ድዩ? ሜጀር ክትገብሪ ብእንግሊሽ ድሌትኪ? ይመስለኒ። ከምኡ እየ ሓሲበ። ክንሪኦ ኢና። ኦኬ። ብዙሕ ይከታተለኪ እየ ኣብ ሶሻል ሚድያ፣ ኣብ ፌስቡክ፣ ትዊተር፣ ካምፔይን ኣለኪ። ሕጂ ቁሩብ ምስቲ ካምፔይን ናትኪ ኣላልይና። ንሕና ሕጂ ሓድሽ ካምፔይን ክንጅምር ኢና። ኣነ ዝሓለፈ ዓመት ሓደ ማሕበር ጀሚረ፣ ዋን ደይ ስዩም ዝበሃል፣ ብናይ ኣኮይ 2001 ምስ ጋዜጣ ዝተኣሰረ፣ ናቱ ታሪክ፣ እቶም ኩሎም ዝተኣሰሩ ታሪኮም ክንነግረሎም፣ ሽኡ ከዓ እንታይ ሽሙ ሰብ ሲግናቸርስ ክጽሕፉ ንሳተፍ ኢና። ሕጂ ከዓ ካምፔይን ክንጅምር ኢና ረቡዕ 19 ኖቨምበር፣ 10,000 እንታይ ሽሙ ሲግናቸርስ ናትና ቀዳማይ ጎል እዩ። ግን እቲ ኦብጀክቲቭ ምስቲ ካምፔይን ሰብ ክፈልጥ እንታይ ዝጋጥም ዘሎ ኣብ ኤርትራ። ሽኡ ፍሪ ኤሪትሪያ ካምፔይን ክንብሎ ኢና። ስለ ንሕና ንመስልና እቶም ሰብ ዝተኣሰሩ፣ ኩሎም ዝተኣሰሩ ወላ ዝጠፍኡ፣ እሶም እዮም ከዓ እቲ ከምዚ ኖሌጅ ዘለዎም፣ እሶም እዮም ንፉዓት ብናይ ዴሞክራሲ ገለ ዝፈልጡ፣ ንኾም እዮም ከዓ ተኣሲሮም። እዚኦም ከዓ እቲ ወፂኦም ኤርትራ ጽቡቅ ክትኸውን ትኽእል እያ ንመስለና። ሽኡ ንኸምኡ ኢና ፍሪ ኤሪትሪያ ክንብሎ ነቲ ካምፔይን። ኦኬ። ቅድሚ ናብ ናይዚኣ ሰሙን እዚኣ ካምፔይን ሎንች ትገብሮ፣ ቅድሚ ናብኣ ምኻድና፣ እቲኣ ስዩም ኢዝ ማይ ብራዘር ትብል ዘላትኪ ካምፔይን፣ ሕጂ መብዛሕትኦም ሰማዕትና ኣይፈልጥዋን ክኾኑ ክእሉ እንድዮም። ስለምንታይ ጀሚርክዮ? መዓስ ጀሚርክዮ? ከመይ እቲ ሓሳባት መጺኡኪ? And ኣብ ዝሓለፈ ኣክቲቪቲስ እንታይ ጌርኪ? ኣይ ቲንክ ሕጂ ኸዓ ለንቅነ ኸዓኒ ገይሽኪ መጺእኺ ኣለኺ። ዝኾነት ስእሊ ርእየ ኣለኹ እሞ ብዛዕባኣ ኸዓ ክትነግርና። ኦኬ። ከም ዝበልኩ፣ ዝሓለፈ ዓመት ኦርጋናይዜሽን ጀሚረ። ስለ 5 ዓመት ከለኹ፣ ኣኮይ ስዩም ጸሃየ፣ ተጋዳላይን ሰኣላይን ጋዜጠኛ ኣብ ኤርትራ ተኣሲሩ። ሽኡ ግን ኣነ ስለ ሽወደን ዝቐምጥ ዘለኹ፣ ብዙሕ ሰብ ብናይ ዳዊት ኢሳቅ ታሪክ ይፈልጡ እዮም። እቶም ጋዜጠኛታት ይጽሕፉ ኣለዉ ገለ። ግን እቶም ኣነ ስለ ዝፈልጥ ዝነበርኩ ካልእ ሰብ ኮላይ ተኣሲሮም፣ ኣኮይ ፎር ኤግዛምፕል ተኣሲሩ ኮላይ ኣሎ፣ ክሓስብ ጀሚረ፣ ንምንታይ ብቶም ካልእ ዘይዛረቡ? ንምንታይ ብናይ ኤርትራ ሽግር ንምንታይ ብከምኡ ጥራይ ንምንታይ ኣይዛረቡን እዮም እቶም ናቶም ሽግር? እቲኦም ኤርትራውያን ሲ ማለት ናይቶም ናይ ሽወደን ጋዜጠኛታት ብናይ ጋውዲሳ ከም እቶም ናይ ኣብ ኤርትራ እንታይ ሰብ ኣይፈልጥ እዮም። ኣብ ኤርትራ ብዙሕ ሰብ እዩ ተኣሲሩ፣ ሓደ ሰብ እዩ ጥራይ ተኣሲሩ ይመስሎ። እወ እወ። ሓሲበ ንምንታይ ባዕለይ ዘይጅምሮ? ንእሽተይ ፊልም ጌርና እያ። ኣብቲ ፊልም ከዓ ብናይ ታሪክ ናይ ኤርትራ ከመይ ኤርትራ ተሰሪሓ፣ ከምዚ ብናይ ቅድም ምስ ኢትዮጵያ ሽዑ ጣልያን ገለገለ ከሎ ናፅነት ምስ ዝሃበት እንታይ ኮይኑ፣ ሽዑ ብናይ ኣኮይ ታሪክ ንእሽተይ ንነግር። ሽዑ ንምንታይ ንሕና ጀሚርናዮ? ኣነ ዝብል ስለ ኣብ ሽወደን ኣነ ዝቀመጥ ኣብ ሽወደን ዘለኹ ክዛረብ ምስ ዘለ ገለ ተኢለ ወላ ሓደ ሰብ ኣይገብረንን እዩ። ሽዑ እዚ መሰል ስለ ዘለኒ ናተይ መሰል እዩ ነቶም መሰል ዘይብሎም ክሰርሐሎም። ሽዑ ካብኡ ምስ ጀመርና ሕጂ for example 21 ሰፕተምበር ከምዚ ንሽ ኤቨንት ጌርና ነቶም ዝተኣሰሩ ኣብ ኤርትራ ክንዝክሮም። ኣብ ናይ ሽወደን ከዓ ጋዜጠኛታት መፂኦም ተዛሪቦም፣ ሽወደን ፖለቲሽንስ መፂኦም፣ ብጣዕሚ ፅቡቅ ነይሩ። ሽዑ ኣብ ሜይ ከዓ ናይ ፕሬስ ፍሪደም ደይ ካምፔን ጌርና፣ ፊልም ኢዝ ማይ ብራዘር ዝበሃል፣ ስለ ነቲ ዓለም ክንኣርዮ እቲ ኣይገድስን እዩ ከምዚ ሽወደን ዲኻ ወላ ኤርትራዊ ወላ ካብ ኢንግላንድ ወላ፣ እቲ ዝግደስ ከምዚ ናይ መሰል ናይ ሰብ። ሽዑ ነሲም ሽም ወሲድና ክንኣርዮም፣ ግን ናትና ስራሕ ናይ ኩሎም ጋዜጠኛታት ፖለቲካል ፕሪዝነርስ ዝተኣሰሩ ኣብ ኤርትራ ክንሰርሐሎም። ሶ ሕጂ ስዩም ኣኮኺ እዩ ሓቀይ? እወ። ኦኬ። እንድ ትፈልጥዮ ዲኺ ስዩም? ተላሊኽዮ ትፈልጢ? ኖ፣ ኣነ ምስ 5 ዓመት እየ ምስ ክእሰር ከሎ። ሽዑ ኣብ ኤርትራ ከትኮን ስለ ክንኸይድ ሓሲብና ከይተኣሰረ፣ ግን ሽዑ ገርግር ነይሩ ምስ ናይ ኢትዮጵያ ኣብቲ ቦርደር ኮንፍሊክት። ናይ 1998። ኣይከድናን። ክንከይድ ነርና ግን ሽዑ ኣይከድናን። ኦኬ። ክንደይ ኢኹም ኣብዚኣ? ምክንያቱ ብጣዕሚ ኣድማዒት እያ ኮይና ትስምዓኒ እቲያ ካምፔን። ኩሉ እቲ ኣሰራርሕኡ ወላ እቲ ፊልም ሕጂ ክሪኦ ከለኹ ናይቲ ካምፔን፣ እቲ ስኺ እውን ኒውዮርክ ከይድኪ ነርኪ፣ ኣብ ስዊድን እውን ኣኼባ ጌርኪ ነርኪ እሞ ክንደይ ትኾኑ ኢኹም ትሳተፉ ኣብቲኣ ካምፔን? መሳርሕትኺ ክንደይ ይኾኑ? ብርቱዕ ድዩ? እስኪ ብዛዕባ ስራሕ ኣለና። ቅድም ዘመና ኣነ መሓሰይ ነበርና። ሕጂ ግን ስለ ከም ዝበልኪ ኣብ ናብ ኒውዮርክ ምስ ከድኩ ከም ሰብ ካብ ኩሉ ዓለም ርሂብና፣ እዚኦም ሰብ ከዓ ናብ ዓዶም ናይ ኤርትራ ታሪክ ክወስዱ ደሎም። ሕጂ ካምፔን ምስ ፃሕ ክጅምር ወላ ክጅምር ምስ ጀመረ ኣብ ሽወደን ብዙሓት ኣለና፣ ግን ኣብ ዳርጋ maybe 60 ከምዚ ብዙሓት ብዙሓት ዓድታት ክሕግዙና እዮም። ኤስቲሜት ኮለ ተብረኽኛ ብጣዕሚ ሕጂ ዝሓለፈ ቀደም ሰንበት ከም ዝበልክዮ ሮም ነይረ። ሽዑ ከዓ ብዙሕ ሰብ ካብ ብዙሕ ዓድታት ርሂበ፣ ኩሎም ከዓ ስለዚ ኣይፈልጥን እዮም ነይሮም እንታይ ዘጋጥም ነይሩ። ሽዑ ምስ ነገርክዎም ናይ ብሓቂ ስለ ሓዚኖም ሽዑ ክሕግዞም ደሎም። ሕጂ ብዙሓት ኮይና ኣለና። ኣብቲ ሕጂ ከምቲኣ ሕጂ ቅድም ኣቢልኪ ዝበልክያ ንሮማ ከይድኪ ነርኪ እዚኣ ዊክኤንድ፣ ዓቢ ሰብ ከዓ ተላሊኺ። እስኪ ምስ መን ተላሊኺ ንገርና። ፖፕ። ከመይ ኢልኪ ምስ ፖፕ ክትረኽብዮ ክኢልኪ? እንታይ ስራሕ ኣቕሪብክሉ? እንታይ ኢልክዮ? ኣዕልልና ቁሩብ። እቲ ናይ ዝነበረ ከምዚ ናይ ሂውማን ትራፊኪንግ ኮንፈረንስ ኣብ ቫቲካን፣ እንታይ ሽሙ፣ ታንክስ ቱ ሜሮን ስቴፋኖስ፣ እሳ እንታይ ሽሙ፣ እሶም ንኦም ሓቲቶማ መን ክንዕደሞም፣ ሽዑ እሳ ንዓይ ኢላትኒ። ሽዑ ናይ ብሓቂ ኣነለይ ንዓይ ይብል ኣለኹ። ሽዑ ኣነ ብናይ ሲናይ እንታይ ዝጋጥም ኣሎ ክዛረብ ከይደ። ሽዑ እሱ ሰንበት መፂኡ። ሽዑ ሓሲበ እዚ ቀዳማይ መጠረሻ ግዜ ከይርህቦ ነዚ ሰብኣይ፣ ስለ ብዙሕ ሓደ ሰብ ከምዚ ብጣዕሚ ብጣዕሚ ሰብ ኣይርህቦን እዮም፣ ስለ ብጣዕሚ ዓቢ ሰብ እዩ። ሽዑ ጽሒፈ ከምዚ ወረቐት፣ "I am the Pope and Siem is my brother." ሽዑ ኩላትና ከምዚ ምስኡ ክንሰኣል ኩሉ ሰብ ደልዩ። ሽዑ ምስ ከድኩ ኢለ ከም ሰላም ደረጃ ኮነ ኣይበልኩን ኢለ፣ ኩይታ ኣሲሩ ኣሎ ኣብ ኤርትራ። እሱ ከዓ ይፈልጥ እዩ ስለቶም ቢሾፕስ ኣብ ናይ ኤርትራ ሕጂ ዝተኣሰሮም፣ ትዝክሪ ምፅሓፎ እቲ "Where is your brother?" ሽዑ ፖፕ ከምዚ ገዲፎም ከምዚ ፅቡቅ ገለ ኢሉ። ሽዑ ፈሊጡ እንታይ ይዛረብ ነይረ። ሽዑ ኢለ ብጃኻ ተሰኣላይ ምሳይ ተሰኣል እዚ ምስ ሓዝካ። ሽዑ ሕራይ ኢለኒ። ሽዑ ተሳኢልና። ኦኬ። እሞ ኣድማዒ ስራሕ ዶ ነይሩ? ተሓጒስኪ በቲ ናይ ዝኸድክዮ ብዙሓት ሰባት ተላሊኺ ኣብዚ ሕጂ ዝኸድክዮ መገሻ? ኦኬ። እቲ ኣነ ብስናይ ተዛረበ ካብ 15 ደቂቕ ግን ከይጀመርኩ ኢለ ከምዚ ምሽመይ መነሰ በርህዮ፣ እቲ ናተይ እንታይ ሽሙ ኢንትረስት ከዓ ናይ ሂውማን ራይትስ ካብ ናይ ኣኮይ ዝተኣሰረ ገለ ገለ ኢለ ጥራይ ነጊሮም። ሽዑ ሓደ ወዲ ኣብኡ ኮፍ ዝበለ ከምዚ ሕቶት ገለ ክትብል ክእል ኢኻ ምስ ወዳእካ ኢሉ፣ ኣነ ናይ ሓቂ ክፈልጥ ኣለ ከመይ ጌርና ንሕና ክንሕግዘኪ ኩላትና ኣብዚ ዘለና። ሽዑ ነጊሮም ሕጂ ክንጀምርና ካምፔይን ኣብ ዓድኹም፣ ከም ፖስተርስ ኣውፁ፣ ሲግናቸርስ ግበሩ፣ ትዛረቡ፣ ኣብ ናይ ሚድያ ትዛረቡ ገለ። ኩሎም ዝነበሩ ኣብኡ ኢሎም ንሕና ኩሉ ኣብ ናትና እንታይ ሽሙ ፓወር ክንገብርና እቲ ኣብ ኤርትራ ዘሎ ክነግረልኩ ሰብ ክፈልጦ። ኣነ ከምኡ ዝመስል ሽግር ዘሎ ሎሚ ሰብ ዳርጋ ኣብ ኤርትራ ዘላ ዘይፈልጡ እንታይ ዝነጋጥም ኣሎ። ከም ኤርትራ ካብ ናይ እንታይ ሽሙ ኢሳያስ ኣፈወርቂ ናይ ሓደ ካብ ናይ ዓለም እንታይ ሽሙ the cruelest dictators ግን ሰብ ኣይፈልጥን እዩ። ርጉም። ሽዑ ናይ ብሓቂ ተሓጒሰ ሰብ ክሕግዙና ደሎም። ኦኬ። ሕጂ እዚኣ ሰሙን እዚኣ ከዓኒ ፔቲሽን ክትከፍቱ ኢኹም ማለት እዩ። ኦኬ። እቲ ፔቲሽን a part of the campaign እዩ። So እቲ ካምፔይን እሶም ክወፁ፣ it's like free Eritrea, free the prisoners. ግን እቲ ፔቲሽን ናይ ብሓቂ ቤነፊሻል እዩ። ስለ ንሰብ ሰው ኢልና ተነጊርናዮም ከምዚ ምሻለ፣ ኦ፣ ናይ ብዙ ሰብ ይድግፉና እዮም ምስ ትብል፣ ሽዑ ይብሉ፣ ኦ፣ ክንደይ ኢኹም? ሽዑ ኣይፈልጥና። ግን ፔቲሽን እንተለና ክንብል ክእልና፣ 10,000 እዮም ዝደግፉና፣ ዋላ 20,000፣ ዋላ 200,000። ተሪኪ? ሽዑ እሱ እቲ ዕላማ። ኦኬ። ከም ቤተሰብ ስዩም፣ ናይ ስዩም ዝኾነ ነገር ደሃይ ኣለኩም? ከመይ ኣሎ? ወይ ወላ ሓንቲ፣ ወይ ከዓ ኣብ ዝሓለፈ ካብ ዝእሰር ኣብ በዚ ርኢናዮ ዝብልኹም ኣለዉ? እንታይ ኣለኩም? ወላ ሓንቲ ደሃይ የብልኩምን ወላ? ኖ? ወላ ሓንቲ። ፋሚሊኺ ሕጉሳት ዶ በዚ ትገብርዮ ኣክቲቪቲስ ወላ ከመይ ይረኽብዎ? ደቁ ኣብ ፓሪስ እዮም ዘለዉ። ከም እሶም ከዓ ናይ ብሓቂ ንፉዓት እዮም። ሜይቤት ትዝክራ ኣብ ቀዳማይ ፓሪስ ምስ መፁ ናብቲ ኤምባሲ ከይዶም ሓቶም፣ ኣቦና በዩ በይኖም ንእሽተይ ቆልዑ እዮም ነይሮም፣ 11፣ 13 ገለ ናይ ሓቂ ንእሽቶ። እቲ ኤምባሲ ፖሊስ ደው ኢሎም ኢሎም። ግን እሶም ናይ ብሓቂ ንፉዓት፣ ናይ ብሓቂ ከምዚ ዝፈልጡ እንታይ እዩ ዝጋጥም ዘለዎ ክሕግዙ ይደልዩ። ናይ ብሓቂ ብሓንሳብ ኢና ንሰርሕ ምስኦም። ሕጂ ኣብቲ ናትኪ ትገብርዮ ምንጥጣፍ እሳቶም ከዓኒ ክስታይ ኣለዎ ማለት እዩ። ይርእይዎ እዮም፣ ፈልጥዎ እዮም፣ and ይሕግዙኺ እዮም። ኦኬ። ኦኬ። ኣብ መወዳእትኡ እንታይ ክትብሊ ትደሊ ሕጂ ነቲ ህዝቢ ኤርትራ፣ ስዩም ከዓኒ፣ ኢንፋክት ቅድሚ ናብ ናይ ህዝቢ ኤርትራ ምኻድና ምናልባት ስዩም ኣክሰስ ሃልይዎ ነዚ ኢንተርቪው እንድሕር ሰሚዕዎ ሲ እንታይ ክትብልዮ ትደሊ? ተስፋ ኣይትቆረፅ። ኣብ ኩላትና ብሓንሳብ ክንኣክብና ክንሰርሕ ናብታ መዓልቲ ነፃ ምስ ንስኻን ምስ ናትካ ኣዕሩኽካ ናፅነት ምስ ወሃብኩም ክብሎም ነቶም ኣብ ኤርትራ፣ ኣብ ህዝቢ ኤርትራ፣ ኣብ ኤርትራ ዘለዎ ዋላ ኣብ ካልእ ዓድታት? እንታይ ኢልክኒ? ሶሪ፣ ኣይሰማዕኩን። ኢልኪ ነቶም ህዝቢ ኤርትራ ኣብ ኤርትራ ዘለዎ ዋላ ኤርትራውያን ኣብ ዓለም? ኣብ ንሙሉእ ህዝቢ ኤርትራ እምበር እንታይ ትብሊ? ንሙሉእ ህዝቢ እቶም ኤርትራ። ኣብ ወፃእ ዘለኹም ትዛረቡ ብዙ ነገር፣ ከምዚ ኣብቲ ናይ ኣብ ናትኩም ኒውስፔፐር ጽሕፉ፣ ዋላ ኣብ ስራሕኩም ዋላ ኣብ ትምህርትኹም፣ እዚ ፊልም ከሎ፣ ፎር ኤግዛምፕል፣ ዝገበና ኣርኦም ሲግናቸርስ ኣምፁ፣ ሰብ ክፈልጥ ኣለዎ። ከምዚ ዲቤት ክኸውን ኣለዎ እዚ ኣብ ኤርትራ ዝጋጥም ዘሎ። ስለ ሕጂ 13 ዓመት ዳርጋ ኮይኑ ኤርትራ ከምዚ ዲቨሎፕመንት ምስ ጀመረት፣ ሕጂ ከዓ ዳርጋ 5,000 ሰብ ንወርሒ ይሃድም ኣሎ። It's not sustainable in the future. So ኣነ ኣይመስለኒ ኣብ ወፃእ ስለ ዘለና ፖሲቢሊቲ ኣለና ክንሕግዞም። So ናትና we have to do it, basically. ኦኬ። እሞ እቲ ፐቲሽን ስደድልና፣ ንሕና ከዓ በዛ ወገንና ምእንቲ ክንዘራግሖ። ቨነሳ፣ ይቐኒየልና ናይ ግዜ ክሂብኪ። And ኣብ ዝመጽእ ዘሎ ዝኾነ እንድሕር ዓብ ነገር ሃሊኩም ከዓኒ ተመሊስኪ ክትዕልልና ምዃንኪ ተስፋ ንገብር፣ ቨነሳ። ኦኬ? Yeah, no, I said it. Okay, I'll speak to you soon. ለዋህ ወላዲተይ ኣባዲት ገዛና ደቃ ዘይተዳሉ ማዕረ ንኹልና ንኡስ ኮነ ዓቢ ሓደ ትርኤና፣ ሓደ ትርኤና። ለዋህ ወላዲተይ ኣባዲት ገዛና ደቃ ዘይተዳሉ ማዕረ ንኹልና ንኡስ ኮነ ዓቢ ሓደ ትርኤና፣ ሓደ ትርኤና። ወፊረ ክምለስ ንገዛ ኸኣቱ እንታይ ኮን ረኸቦ ክትብል ኣብ መንገዱ ክትጭነቕ ክትሓስብ ልባ ብድፍኑ ምርሕሓቕ ኮይኑ ውሉድ ምስ ውላዱ ንበይና ተረፈት ኣብ ኣፍ ደገ ገዛ ምፍልላይ ኮይኑ እቲ ዓበ ቃንዛ ተፈሊኻ ፍልይ ዘይብላ መኣዛ መዓልቲ ኣኺሉ ክምለሳ ገዛ። ለዋህ ወላዲተይ ኣባዲት ገዛና ደቃ ዘይተደሉ ማዕረ ንኹልና ንኡስ ኮነ ዓቢ ሓደ ትርኤና፣ ሓደ ትርኤና። ለዋህ ወላዲተይ ኣባዲት ገዛና ደቃ ዘይተደሉ ማዕረ ንኹልና ንኡስ ኮነ ዓቢ ሓደ ትርኤና፣ ሓደ ትርኤና። ካብ ንኡስ ካብ ዓቢ ምጭዋት ኣሕዋተይ ገና ብንኡሰይ ተፈሊኻ ቤተይ ንበይነይ ክነብር ርሒቑ ስደተይ ናፍቖት ኣለወኒ ኣደይ ወላዲተይ። ድቃስ ከሊኡኒ መልክዕ ክናመፀ እሪአክ ደኾን ኣነ ዝተሃዊተ ኣደይ ዶ ክብለኪ ኣይከድኩን ቀቢፀ ከርሕሶ ልብኺ ፍጹም ዝነቐፀ። ከቶ ዘይምነዋ ሰሓቕ ምስ ጸወታ ሰናይ ኮነ ሓዘን ፍጹም ዘይሕርብታ ኣባዲት ገዛ። ገዛና ዘይብላ መስታ ይርአክ ድኹን ኣደይ ንምሽታ። ኣደይ ዶ ክብለኪ ኣይከድኩን ከቢፀ ከርሕሶ ልብኺ ፍጹም ዝነቐፀ ኣባዲት ገዛና ዘይብላ መስታ ይርአክ ድኹን ኣደይ ንምሽታ። ኣደይ ዶ ክብለኪ ኣይከድኩን ከቢፀ ከርሕሶ ልብኺ ፍጹም ዝነቐፀ ኣባዲት ገዛና ዘይብላ መስታ ይርአክ ድኹን ኣደይ ንምሽታ። ኣባዲት ገዛና ዘይብላ መስታ ይርአክ ድኹን ኣደይ ንምሽታ። Now, if I have my facts right, and I think I do, I was a couple weeks old when Tony Blair came into power. When I was 10, Gordon Brown was briefly in power and was replaced by the current incumbent David Cameron when I was 13. And next year, me, my friends, my peers will be voting for the first time. However, if I lived in Africa, where my parents are both from, say in Cameroon, not even my parents would have elected any other leader but Paul Biya in their whole lives. He's been in power since 1975. Can you imagine? Last week, Burkina Faso's President Blaise Compaoré was deposed of power by popular demand after 27 years. He has been in power since 1987. About 12 million out of the 18 million people he governs weren't even born when he came into power. They have never had someone with a different idea of how to overcome the challenges in their country. Can you imagine? They have never seen a different face of leadership on TV, nor heard anyone addressing the nation at national level. No new ideas, no new opportunities or strategies. The irony is the fact that he is not even among the five longest serving African presidents. Paul Biya, Cameroon, first became the Prime Minister, then President, 39 years and 122 days ago. Teodoro Obiang Nguema Mabagasogo of Equatorial Guinea, President for 35 years and 88 days. Jose Eduardo dos Santos, Angola, President for 35 years and 68 days. In fourth place is Robert Mugabe, the notorious President of Zimbabwe, Prime Minister, then President for 34 years and 195 days. And then at number five, we have Yoweri Museveni, Uganda, President for 28 years and 274 days. There you have it. A people that freed itself from colonial rule, are now being harangued by a rule of these elderly gentlemen who, for one reason or another, have decided that they, and only they, have what it takes to run the affairs in their respective nations. No one has the right to challenge them. No one has the opportunity to offer any alternatives to the nation's challenges, and certainly no one has got the right to aspire to the highest office in their home during their own lifetime. And to think, our own President Isaias has been there not since just the birth of myself and my peers, but since the birth of the country itself, which means no Eritrean alive has been able to elect a president for the country that every family is supposed to have sacrificed precious young people for, their children, their wives, their husbands. And if he was going to do a good job of this, the discussion would have been academic. But in his tenure, Eritrea has fought with every last one of its neighbours, is being sanctioned by the UN for his role in destabilizing the nation, and the country is in the grips of an unprecedented refugee crisis. Living standards are falling despite a mining boom. National security is compromised despite every able-bodied person being required to serve in the national service and popular army. President Isaias has failed Eritrea in every way possible. Should we really wait for him to get to the notoriety of Mbasogo and Mugabe before enough is really enough? The question is for everyone to think about. የቐንየልና ኤዲ፣ ከም ወትሩ ብጣዕሚ ለባም ዝኾነ መልእኽቲ ኢኻ ትሰደልና ዘለኻ። ካብዚ ቀጺልና ሎማዓንቲ ዝሰማዕኳ ጆክ ከካፍለኩም። ሓደ ለይቲ እዩ፣ ገዛ ናይ ሓደ ዕብይ ዝበለ ኣቦ ብኸቢድ ይኩሕኳሕ። እዋን ዘይብሉ ኳሕኩሒት ዘሰንበዶም ኣቦ ቀስ ኢሎም ናብ ማዕጾ ብምኻድ፣ "መን ኢኻ እዋን ዘይብሉ ትኹሕኩሕ?" ብምባል ይሓቱ። "ንሕና ኢና ክፈቶ" ዝብል ተሪር ድምጺ ድማ ናይ ክልተ ሰባት ካብ ደገ ይሰምዕ። እቶም ኣቦ ዘለዎም ድፍረት ኣኻኺቦም ማዕጾ ክፍት እንተበሉ፣ ፕረዚደንት ኢሳያስ ምስ ሓደ ሰይጣን ኣብ ማዕጾ ግትር ኢሎም ምስ ጸንሕዎም፣ እቶም ኣቦ ብስንባደ ነቲ ሰይጣን ስሕብ ኣብልዎ እሞኒ ነቲ ገዛ ድማ ሽግጥ ኣብልዎ። ኢሳያስ ብደገ ኮይኑ፣ "ኣታ ሰብኣይ፣ እቲ እቲኻዮ ዘለኻ ትፈሊጥካዮ ኣለኻ ዲኻ?" በሎ። "ደሓን ዝወደይ፣ ንሱሲ ብጸሎት ከውጽኦ እኽእል እየ። ንስኻ እንተ ኣቲኻ ግን መውጽኢ የብልካን፣ ወላ ብጸሎት ኣይትወጽእ፣ ብገለ ኣይትወጽእ" በሎ ይበሃል። ማመነከተ ወርታ ናቱቱ ይባረድ። ኣመጺ ከነጺ ደና ኢለኩምያይ ኣብና እልቢ ከልያይ ውርድ ናግንቱ ማከራንዮን ጠረፍ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ክቡራት ተኸታተልቲ መደብና በዚ ዛዚምና ኣለና። ከም ወትሩ ብቴሌፎንና 00449333064571 ደው ኢልኩም ምሳና ክትሳተፉ ብኽብሪ ንዕድም። ስጋብ ዝመጽእ ዘሎ ሰሙን ንራኸብ። ልዋም ቅነ።